ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ናይዛ ቻነል? መደብ ኩርናዕ ቁም ነገር ምስ ዋዛ ንሎሚ እውን ዝተፈላለዩ ትሕዝቶታት ኣሰናዲኣ ምሳኹም ሓቢራ ኣላ። ሰናይ ምክትታል። ታሪኽ ዝተፈላለያ ሃገራት ዓለም ተዘርዚሩ ኣብ ገጻት መጻሕፍትን መጽሔታትን ከምኡውን ጋዜጣታት ብመልክዕ ሰነዳዊ ፊልም ክሰፍር እንተዝኽእል ነይሩ፣ ኣብዛ እንነብረላ ዓለም ንምእማኖም ዘጸግሙ ኣዝዮም ብዙሓትን ኣገረምትን ፍጻሜታት ኣካል ዕለታዊ መነባብሮና ጌርና ብምውሳድ፣ ምስ ባህርያትናን ተውህቦናን ብምትእስሳር፣ ምስ ዘለዎም ታሪኻውያን ኣርእስታትን ዛዕባን ከነዕልልን ክንዘናጋዕን ምኽኣልና። በዚ መሰረት ድማ፣ እዚ ሎሚ ኣገዳስነቱ ሰማይ ዓሪጉ ዘሎ ማሕበራዊ መራኸቢታት ክምዕብል ዘኽእል ኩነት ኣይምተፈጥረን። ዋላ እኳ ክሳብ ሎሚ ብዙሓት ምስ ታሪኽ ቀጥታውን ተዘዋዋርን ርክብ ዘለዎም ብርክት ዝበሉ ፊልምታት ክፈርዩ እንተኸኣሉ፣ ዝበዝሑ ካብዚኦም ግና እቲ ዝበዝሐ ሰብ ዝፈልጦምን ኣብ ዝተፈላለየ ኣጋጣሚታት ድማ ብመጽሓፍ ዝተሓትሙ ናብ ፊልም ዝተሰርሑን እዮም። ዓለምና ግና ነቲ ግዚኡ ዝኣኸለ ታሪኻዊ ምስጢር ጥራይ እያ ናብቶም ብህላውነታ ዝነብሩ ፍጡራት ከተብሎ እንዕዘብ ዘለና። እዚ ዋላ እኳ ኣብ ዝበዝሐ ክፋላት ዓለምና ንስለ ረብሓን ድሕነት ሃገርን ተባሂሉ ብብዙሓት ፖለቲከኛታትን ክኢላታትን ክዕቀብ ዝረአ እንተኾነ፣ ግዜ ዘየውጽኦ ምስጢር ግና ክንደየናይ ከይህሉ። እቲ ዘገድስ ምህላውን ዘይምህላውን እዩ። እንተለኽን ትርእይኦ ኣለክን ከም ዝበሃል ግና ኩሉ ንግዜ ዝግደፍ ምስጢር እዩ ክኸውን። ሃገረ ብሪጣንያ ሓንቲ ካብተን ኣብ መላእ ኩርናዓት እዛ ምድሪ ሰፊሕ ግዝኣት ካብ ዝነበራ ሃገር ምዃና ታሪኽ ይሕብር። በዚ ምኽንያት ከይኮነ ኣይተርፍን ድማ እዛ ሃገር ንዝነበራ ህላወ ኣብ ግምት ብምእታው፣ ጸሓይ ኣብ ግዝኣት እንግሊዝ ፈጺማ ኣይትዓርብን እያ ዝበሃለላ ዝነበረ ግዜ ምንባሩ ይጥቀስ። በዚ መግዛእታዊ ዘመን ተሓጊዛ ድማ ካብ ኩለን ግዝኣታት ዝነበራ ሃገራት ሰብኣውን ባህርያውን ጸጋታተን መዝሚዛ ክትጥቀመሉ ብምኽኣላ፣ ኣብዚ ግዜ እዚ መበገሲ ህሉው ምዕባለኣን ብልጽግናኣን እተን ናይ ቅድም ግዝኣታ ምዃኑ ዘየጠራጥር ዛዕባ ኮይኑ እዩ ዝግለጽ። ነገራት እዚ ኮይኑ ክንሱ ግና ኣብ ደረጃ መነባብሮ እንግሊዛውያን ዝጥቀስ ውጽኢት ክርከብ ከም ዘይከኣለ ዝሕብሩ፣ ንምእማኖም ዘጸግሙ ንጥፈታት ይካየዱ ምንባሮም ዘመልክቱ ኣሰራት ክርከቡ ክኢሎም ኣለዉ። ኣብዛ ሃገር ኣብ መንጎ 17 ከምኡውን 19 ክፍለ ዘመን ይካየድ ካብ ዝነበረ ንጥፈት፣ እንግሊዛውያን ንዝነበሮም ቁጠባዊ ጸገማትን ሽግራትን ንምፍታሕ ከም ቀዳማይ ኣማራጺ ዝጥምትዎ ዝነበሩ ሓደ ምሻጥ ኣንስቶም እዩ ዝነበረ። እዚ ተርእዮ ዋላ እኳ ኣብቶም ገላዩ ተባሂሎም ካብ ኣፍሪቃን ካልኦት ክፋላት ዓለምን ተጓሪቶም ዝመጹ ዝነበሩ ፍጡራት ደቂ ኣዳም ከም ቅቡልን ንቡርን ዝሕሰብ እንተነበረ፣ ኣብ ኣንስቶም ከተግብርዎ ግና ኣዝዩ ዘደንጹን ዘገርምን ኩነት ተባሂሉ ክግለጽ ካብ ዝስማዕ ናይቲ ግዜ ፍጻመ ኮይኑ እንረኽቦ። እዚ ተግባር እዚ ኣብዚ ኣዝዩ ከተሓሳስብ ዝኸኣለ ምኽንያት ድማ፣ እንግሊዛውያን ምስ ኩሉ ጸጋታቶም እንታይ ምስ ሰኣኑ እዮም ናብ ከምዚ ውሳነ ከምርሑ ዝተገደዱ ንምፍላጥ ኣብ ዝተገብረ ፈተና እዩ። እንግሊዛውያን ዋላ እኳ ብሰንኪ ዝተፈላለዩ ረቋሒታት ኣብ ቁጠባውን ማሕበራዊ ጸገማትን መስተርሆት ክረኽቡ ኣይኸኣሉ፣ ክሳብ ናብ ደረጃ ምሻጥ ኣንስቶም ከብጽሕ ዝኸኣለ ምስጢር ግና ክሳብ ሎሚ ኣይተፈለጠን ኣሎ። እቲ ዘገርም ግና ነዚ ግዜ ንኸቃልዖ ግዜ ዘድልዮ ተግባር ምስጢር ኮይኑ ንኽተርፍ ብዙሕ ናይ ምስታር ንጥፈታት ዝተራእዮ ምዃኑ እዩ። እዚ ተርእዮ እዚ ንኽፍጸም ካብ ዝደረኸ ቀንዲ ምኽንያት ዋላ እኳ ቁጠባዊ ሽግራት ተባሂሉ ይጸዋዕ፣ ካልእ ስዉር ምስጢራዊ ድርኺት ከይሃለዎ ከም ዘይተርፍ እዩ ክንገር ጸኒሑ። በዚ መሰረት ድሕሪ ዝተገብረ ዳህሳስ ሓደ ንእንግሊዛውያን ጉድ ዝገበረ ምስጢር እዩ ክወጽእ ክኢሉ። መብዛሕትአን እተን ግዳይ ዝመሸጣ ክኾና ዝረኣያ ዝነበራ ኣንስቲ ምስ ሰብኡተን ተፋቲሐን ዝተመልሳ ደቂ ኣንስትዮ ምዃነን እዩ ዝንገር። ኣብዚ ግዜ እዚ እቲ ተፋቲሑ ናብራን መነባብሮን ተሓሪምዎ ዝጸንሐ እንግሊዛዊ ወዲ ተባዕታይ ነቲ ዘሕለፎ ሕማቕ ግዜ ዘኪሩ ንምክሕሓስን መፍደዪ ሕነን ንዝዕላምኡ መደብ የተግብሮ ምንባሩ ድማ እዩ ዝጥቀስ። ኣብዚ ዝተጠቕሰ ግዜ ልዑል ጠለብ ነጋዶ ዝነበረንን ዓጸፋ ካልኦት ደቂ ኣንስትዮ ብዋጋ ጸብለል ኢለን ክረኣያ ዝኽእላ ዝነበራን ድማ እተን ብዙሕ ዘይሰልጠናን ገጠራዊ መነባብሮ ዝመርሓ ዝነበራ ደቂ ኣንስትዮ ምንባረን ክፍለጥ ተኻኢሉ ኣሎ። በዚ መሰረት ዝበዝሑ ነጋዶ ዝጠልብዎ ቅድመ ኩነት እንተነይሩ ድማ ብዓይነተን ዝተፈልያን ብዙሕ ዘይሰልጠናን ገጠራዊ መነባብሮ ዝነበረን ደቂ ኣንስትዮ ብፍላይ ልዑል ወጻኢታት ይካየደለን ምንባሩ ክፍለጥ ተኻኢሉ ኣሎ። ኣብ ታሪኽ ታሪኽ ሃገር ኣሜሪካ ካብቶም ብኽብሪ ክጥቀስ ዝስማዕ ፕረዚደንት ሓደ ኣብርሃም ሊንከን እዩ። እዚ ኣብ ለካቲት 12 1809 ተወሊዱ መበል 16 ፕረዚደንት ኣሜሪካ ክኸውን ዝኸኣለ ሊንከን ካብ 4 መጋቢት 1861 ክሳብ 15 ሚያዝያ 1865 ብትግሃት ዝመርሐ ፕረዚደንት ተባሂሉ እዩ ዝግለጽ። ሊንከን ዋላ እኳ ኣብ 1865 ብቕንጸላ ህይወቱ እንተሓለፈት፣ ኣብ መሪሕነት ኣብ ዝነበረሉ ግዜ ብዙሕ እወታዊ ምዕባለታትን ለውጥን ከተኣታቱ ከም ዝኸኣለ እዩ ዝጥቀስ። በዚ መሰረት ድማ ዝበዝሑ ኣሜሪካውያን ዜጋታት ልዑል ተፈታውነትን ኣድናቖትን ካብ ዘለዎም መራሒ ተባሂሉ ክጥቀስ እዩ ዝስማዕ። እዚ ብመብዛሕትኦም ዜጋታት ቅቡል መሲሉ ክጥቀስ ዝስማዕ ሊንከን፣ ጠመተ ዝገበረ ዘረባታትን ግና ብገለ ወገናት ምኹኑይን ዘይቅቡልን ምዃኑ እዩ ዝግለጽ። እዚ ድማ ጠንቂ መበገሲ ቅንጸላ እዚ ፕረዚደንት ኣብ ውልቀ ሰባትን ጉጅለታትን ዝነበሮ ኣሉታዊ ኣጠማምታ ከምኡውን ድሕረ ባይትኡን ምዃኑ ስለ ዝኣምኑ እዮም። ፕረዚደንት ኣብርሃም ሊንከን ግና ቅድሚ ናብ መሪሕነት ምምጽኡ ኣበይ ይነጥፍ ስለ ዝነበሩ እዮም እዞም ወገናት ምስ ሓፈሻዊ ድሕረ ባይትኡ ከተኣሳስርዎን ጠንቂ ሞቱ እውን እንተኾነ ምስዚ ኣርእስቲ ርክብ ከም ዘለዎን ዝገልጹ ዘለዉ። ገለገለ ወገናት ሊንከን ኣብ ሚያዝያ 1865 ክቕንጸል ዝኸኣለ ብሰንኪ ድሕረ ባይትኡ ምዃኑ እዮም ዘረድኡ። እቲ በዞም ተቃወምቲ ምቕንጻል እዚ ፕረዚደንት ቅቡል እዩ ነይሩ ዝብል ኣረኣእያን ኣተሓሳስባን ዘለዎም ጉጅለታት ይኹኑ ውልቀ ሰባት ዝቐረበ ርእይቶታት ሓደ፣ ኣብርሃም ሊንከን ቅድሚ ስልጣን ጨቢጡ ንኣሜሪካ ክመርሕ ምጅማሩ ኣብ WWE መኸተ ጉስጢ ዓለምና ንነዊሕ ግዜ ሻምፒዮን ክኸውን ዝኸኣለ ሓደ ካብቶም ጨካን ባህርያት ዝነበሮም ተወዳደርቲ ምዃኑ እዮም ዝገልጹ። ሊንከን ኣብ ውድድር ንመጋጥምቱ ብኣሰቃቂ ኩነት ዘውርዶም ዝነበረ ዘይስነ ምግባራዊ ንጥፈታት ድማ እዩ ካብቲ ውድድር ተኣልዩን ስልጣን እውን ኣብ ዝሓዘሉ ግዜ እቲ ሰብ ዘሰክሐ ባህርያቱ ክደግሶ ከም ዝጀመረን ዘረድኡ። ካብቲ እዋን እቲ ኣትሒዙ ድማ ኣብ ልዕሊኡ ክቱር ጽልኢ ዝነበሮም ውልቀ ሰባትን ተቃወምቱን ሕነ ንምፍዳይ ብስውር ይንቀሳቐሱ ምንባሮም ዝጥቀስ። እዝን ካልኦት ረቋሒታትን ተደሚሮም ድማ እዮም መበገሲ ቅንጸላ ኣብርሃም ሊንከን ምስ ድሕረ ባይቱን ንጥፈታቱን ምትእስሳር ከም ዘለዎም ዝጠቕሱ። እዞም ወገናት ኣብ መወዳእታ ወሲኾም ዘቕረብዎ ሓደ ኣገዳሲ መሲሉ ክረአ ዝኸኣለ ነዚ ኣርእስቲ ዘራጉድ ነገር እንተነይሩ ድማ ንባዕሉ ደጋሚ ምስሊ ወይ ትርኢት እቲ ፕረዚደንት ሓደ ካብቲ ንጨካን ባህርያቱን ስውር ምንቅስቓሳቱን ኣጉሊሖም ዘርእዩ ትርኢት ሓዘል ዘለዎ ኮይኑ ዝቐርብ ምዃኑ እዮም ዘረድኡ። ኣምስታ ኣብ ሓደ መርዓ ተዓዲሞም ዝኸዱ ዕዱማት በቲ ንኹሉ ንጥፈታት ዝከታተል ዝነበረ ሰብኣይ ብልዑልና ስተዩልና ዝጎደለ እንተሎ ክንምልእ ይብሉ ኣለዉ ሙሉኣት ስድራ ቤት እናተባህለ ይኹለል ነበረ። ዕለተ መርዓ ደስ ብዘብል ኩነት ይሓልፈሉ ኣብ ዝነበረ እዋን ነቲ ዝካየድ ዝነበረ ምንቅስቓሳትን ንጥፈታትን ብደረቕን ተንቀሳቓስን ካሜራ ዝስእል ዝነበረ ሓደ መንእሰይ እውን ኣብ መንጎ ዝውራይ ነበረ። ፈለማ ንመርዓውትን ዓርከ መሓዛን ስኢሉ ናብ ቤተሰብን ዕዱማትን ኣተኩሮ ብምግባር ስርሑ የሰላስል ነበረ። መርዓ ኣብ ምዝዛሙ ሰኣላይ መርዓትን መርዓውን በዚ ተፈለዩ፣ ምስኦም ከ ዓርከ መሓዛ ኣስዕብ ኣቢሉ ብሓፈሻ ኩልኹም ዓጽመ ስጋ በዚ ብሉ ክብል ተዳህየ። ነዚ ንስኻ ባ ንስኺ ባ ደረጃታት ኣፈላላይ ኮይኑ ዝተሰምዖ ሓደ ዕዱም ነቲ ኩነታት ንምግላጽ፣ ዝሓወይ እቶም ዓጽመ ስጋሲ ይፍለዩ ኣለዉ፣ እቶም ጨጎራን መዓንጣን ከ ናበይ ገጽና ኢና ክንፍለ ክብል ሓጨጨሉ ይበሃል። ዘይስማዕ መቸም የለን። በሃሎ እንታይ ዘይብሉ። ወዮ ደኣ ዕላላት ልምዘበን ናይ ጾምን ናይ ብልዑትን እናበልካ ኣፈላላይ ወፂዎ እምበር እቲ ቀደምሲ ከምዚ ነበረን ይብሉ በሃሎ። በዚ ኢሉ በቲ ንመዘናግዕ ዝኸውን ገለ ካብ በሃሎ ዝበልዎ ዕላል ሰው ከነብለልኩም። ሓደ እዋን ሰብኣይን ሰበይትን ተመርዖም ደስ ዘብል መነባብሮ ይመርሑ ነበሩ። እንተኾነ ግና እቲ ሰብኣይ እንታይ ከም ዝወረዶ ረኻቢኡ ዘይፍለጥ ምስ በዓልቲ ቤቱ ዝነበሮ ስጋዊ ርክብ ከዘሕትሎ ጀመረ። ነዚ ዝተዓዘበት በዓልቲ ቤቱ እንታይ ከም ዝኾነ ንምፍላጥ ብዙሕ ክትሓትት ባህሊ ዝጸቕጠሉ ዘመን ብምንባሩ ብስክፍታ ትብሎን ትዛረቦን ጠፍኣ። ድሕሪ ክንደይ ውረድ ደይብ ሓሳባት ከኣ ገለ ንሽግራት ሰብኣያ ዘቃልል መድሃኒት እንተረኸበት ናብ ሓደ ፈላጥ ከደት። ኣብ ትሕዝቶ ዘረባኣ፣ እዋይ ኣንቱም ጎይታና፣ ሕማቕ ረኺበ ሕማቕ ኣይትርከቡ። በዓል ቤተይ ዘይከም ቀደሙ ምሳይ ንርክብ ክብገስ እንከሎ ንብረቱ ምስራሕ እናኣበዮ። ስለዚስ ካብዚ ሕማም እንተገላገልኩምና ኢለ ናባኹም ዝመጻእኩ ክትብል ተመቕሊላ ምኽንያት መምጽኢኣ ገለጸት። ነዚ ዝተረድአ ፈላጢ ሰብኣይ ንብረቱ ክሰርሓሉ ዘይምኽኣሉ ምኽንያት ከም ዝተሰረየ ብምሕባር የበራብርዩ ዝበሎ ጥዑም መድሃኒት ኣብ መትሓዚ ቋጺሩ ሃባ። ቀጺሉ ንበዓል ቤታ ኣብ ዝመጸሉ ግዜ እንታይ ደስ ከም ዝብሎ ሓቲቱ ሻሂ ምዃኑ ምስ ተነግሮ ኣብታ ሻሂ ክትንስንሰሉ ከም ዘለዋ ተላብዩ ንገዝኣ ኣፋነዋ። ገዝኣ ዝኣተወት ሰበይቲ ከምቲ ዝተባህላ ነቲ መድሃኒት ክትጥቀመሉ ምቹእ ሃዋሁ ክትረክብ ተጸገመት። ምኽንያቱ እቲ ሰብኣይ ካብ ስራሕ ኣብ ዝኣተወሉ ግዜ ብዝተፈላለየ ምኽንያታት ንእግረ መንገዱ ምስ ኣዕሩኽቱ ሻሂ ሰትዩ ከም ዝመጸ ይገልጸላ ብምንባሩ እዩ። በዚ ተስፋ ዝቖረጸት ሰበይቲ ዓቕላ ግዲ ተወዲእዋ ሓደ መዓልቲ ነቲ ዝተባህለ ትእዛዝ ሸለል ኢላ ኣብቲ ዝድረሮ መግቢ ክትፍትኖ ወሰነት። ኣብታ ምሸት ድራር ስፓጌቲ ስለ ዝነበረ ነቲ መድሃኒት ምስቲ መግቢ ሓዋዊሳ ሰብኣያ ንኽድረሮ ኣቕረበትሉ። እንተኾነ ግና እቲ መድሃኒት ኣዝዩ ውጽኢታዊ ግዲ ነይሩ ኮይኑ ንመሳርሒ እቲ ሰብኣይ ዘይኮነስ ነቲ ስፓጌቲ ደኣ ሓፍ ኣበሎ ይበሃል። እንታይ ይበሃል ደኣ ዝደቀይ? ባዕልኻ ዘዕበኻዮ ቆልዓ ን2 ዓመት ንወጻኢ ሃገር በጺሑ ምስ ተመልሰ፣ "ኦው ሽት፣ ጎቢዝካ" ክብለካ እንከሎ፣ ዝኣኸለት ጓልካ ንዝብኢ ሃባ ካብ ዝመበገሲኡ ብሂል ነቒሎም ንንእሽቶ ሓፍትኻ ንኣቦ ቆልዑት ከመርዕውዋ እንከለዉ፣ ተሃዊኽካ ዝተሰቐልካያ ኣውቶቡስ ብሰንኪ ሰረቕቲ ናብ መደበር ፖሊስ ክትኣቱ እንከላስ እንታይ ይበሃል? ክቡራት ተኸታተልትና፣ ኣብ ዝሓለፈ እዋን ፈላሚ ፊደላት ኣስማት ደቂ ኣንስትዮ ምስ ባህሪአን ቀጥታዊ ዝምድና ከም ዘለዎ ዝጠቅስ ትሕዝቶ ኣቕሪብና ምንባርና ዝዝከር እዩ። ኣብ ዝሓለፈ እዋን ብረ ክሳብ ሮ፣ ካብ ሰ ክሳብ ሶ፣ ብሸ ክሳብ ሾ፣ ብጸ ክሳብ ጾ፣ ከምኡውን ብዘ ክሳብ ዞ ብዝፍልም ፊደላት ደቂ ኣንስትዮ ባህሪአን ከመይ ከም ዝመስል ተኸታቲልና ነይርና። ንሎሚ መቐጸልትኡ ሒዝናልኩም ቀሪብና ኣለና። ሰናይ ምክትታል። ጀ ክሳብ ጆ። ወነንቲ ጀ ክሳብ ጆ ኣብ ዘለዉ ፊደላት ዝመጀመሪኡ ዝስመን ደቂ ኣንስትዮ ዘለወን ባህሪ ወትሩ ሰጥ ዝበለ መንገዲ ዝኽተላ ምዃነን እዩ ዝእመነለን። በዚ መሰረት ብልቢ ንዘይኣመናሉ ዝምድና ይኹን ነገራት ክብገሳሉ ኣይረኣያን። እዚ ከምዚ ዝኣመሰለ ባህሪ ግና ኣብ ማሕበራዊ ንጥፈታተን ንነብሰንን ቀረብተንን ሃሳይ ምዃኑ እዩ ዝግምገም። ነገራት እዚ ኮይኑ ከብቅዕ ግና ንመሰለንን መትከላተንን ዝኾነ ዓስቢ ከይተጸበያ ዝሰርሓ ምዃነን እዩ። ጠ ክሳብ ጦ። ኣዝዩ ፍሉይን ዘገርምን ባህሪ ዘለወን እየን። ንስለ ሰብ ከሐጉሳ ዘይጽዕራ፣ ቀዳምነታት ንገዛእ ርእሰን ዝሰርዓን ድማ እየን። በዚ ምኽንያት ብዊንተአን ክጓዓዛ ይረኣያ። ነገራት ቀልጢፈን ናብ ረብሐአን ናይ ምቕያር ባህሪ ኣለወን። ከም ኣብነት ኣብ ከቢድ ጭንቀትን ወጥርን ወይ እውን ሓዘን ጸኒሐን ብኡ ንብኡ ኣብ ምቁር ምዝናይን ታሕጓስን ክኣትዋ ኣይጽግመንን። ደ ክሳብ ዶ። ካብ ካልኦት ኣስማተን ብዝተፈለየ ፊደላት ዝጅምራ ደቂ ኣንስትዮ ዝውንንኦ ባህሪ ዝተፈለየን ዝበለጸን ምዃኑ እዩ ዝእመነለን። እዘን ደቂ ኣንስትዮ እዚኣተን ከም እምባ ጽኑዓት ብምዃነን ኣተኣማመንትን ጸግዒ ኩሉ ሽጉርን ሕጉስን ሰባት ተባሂለን እየን ዝግለጻ። እዘን በዚ ፊደላት ዝጅምር ስመን ደቂ ኣንስትዮ ምስ ሰባት ዘለወን ዝምድና መስፈር ኣልቦ እዩ። ካብዚ ዝተበገሰ ከይኮነ ኣይተርፍን ድማ ንዝተጸግዕወን ሰባት ካብ ተጻይን ተጻባእትን ከዕቁባ ክእለት ከም ዘለወን ብዙሓት ዝሰማምዕሉ ኣድማሳዊ ባህሪአን ኮይኑ ተጠቒሱ ኣሎ። እምበኣርከስ ክቡራት ተኸታተልትና፣ ንሎሚ ዝበልናዮ ትሕዝቶ ኩርናዕ ቁም ነገር ምስ ዋዛ ኣብዚ ፈጺምና ኣለና። ኣብ ቀጻሊ ብኻልእ ትሕዝቶ ክሳብ እንራኸብ ርእይቶኹምን ሓሳባትኩምን ብኮመንት ጸሓፉልና ኢኹም። ላይክ ብምግባር ድማ ኣተባብዑና። ብዝተረፈ ሰላም።